be aborted. Consortium led by who's an associate professor at Asan into the recently reported killing. سلام تخطاتلتنا إذا channel كما يتخونوا سنة كتكونوا وتر من يوتيو مبار لو مدمان خلنا كمهرنا كان كحنا زعبا هجرنا زعبا زوبانا كمون بدرجة علم السلالفانا حيلتات بوليتيكاوي قطباوي كمون كل شركنتات كما يبغلط في كاير لكن رينا أبزا فيديو زيا استفل عليه معبالاتات بفلاي أبيت حيلتات مأزنهم كغيرو كنرينا very interesting information زلوايا كتكون UAE نابي قصام يخدلو قبس انتهي تقبرالا إثيوبيا نابي قصايا كمون برقيد نحمدو نابي قصو انتهي قاتي ملو نسوون كنتن كفتنينا تقاروز قبرو زلون زبلو زلون ون كرينا لايك قبرو سبورت قبرو بزعبازنا قبس دما بريزنت سياس انترفيوز قبرا بقلا بوينت نزو كنا تاتزي بخميك قلتو خل كنرينا مالتشو so I hope زي فيديو زي بزعو كتم مهارولا مجمريا let's start بتازق النيت زين عمو خنجمر دحريو نابت هلو كنتات كيدنا لايك مقبار سبورت مقبار أكلنا يتسرحكم يكم تنحنا فيديو نقبر زلنا جو انتهينا غنري مجمريا سنهي اللي أبزنا يقبس كاتو اسكان بقس two steps دحري تمليسنا كنجمرينا On maritime defense and economy, it is not in any way aimed at creating hatred or a feud with another country or government. To engage a bilateral agreement with the help us on this matter, Turkey became the first government ready for this agreement to assist us with maritime-related defense matters. Okay, let's discuss this with So, first of all, إذا كنا تاتزيا إلى حادة ورحة حادة كلتشن إسران 4 بتقدم اجتماعاتي زجمرة كرايسيسنا نرزلنا صدمة أبي أحمد ياي أبي مستنكراوس راح تسرح تباهي لك بعدش عمد نتي سومالي لاند حدا ميموراندوم اوف اندرستاندينج تفراريمو إذا كنا تاتزي ني تشارتر ناي ودب حبرات عقاراتن حبرة أفريقيا زفرسك قبل المخانو ببزحة هجرات دما تقبلنا زي رغبا بتدقاقام دما كنا نزقات أموني نزل محواي استفل عليه سقمتات سوماليا مجمريا بزحة ترير مالسيبا قدامي تسقمتناتا بريزنتناتا بنابي خيدو نابي ارتراي خيدو بس بريزنت سياس تراخيبو لك عبت استراخبو لك زي دما منيستر قدات وصايناي قبتي ناب أسمرا متيو مس بريزنت سياس تراخيبو نيف بريزنت سياس دما ادما جيرو لمالتي بس جميرو قبتنا بريزنت ناي سوماليا تحرناي كامبالا خيدو مس ناي قادن كمون ناي نامن وعلاتات زدلي دبلوماسيا وسرح مسرح ناب قبت خيدو بس حسم معجيرو نغطر كيدو تمليسو اتمع بالتات كم زنا غصلو خلو we have seen a major development تركي ناب قبت مزيا مس قبتي عبي نعسرت عامة أقاريس نبرة قطباون دبلوماسياون وتحدراون زمدناتاتهم حيلهم بومن تردما تركوني قبتي ليتست درونس كشاتلا بزوع جنزبين فصل قبر ترى راديوم تهريو تركو دما I think أوكم تسمعوا نايك أنا مشاركتنا سوماس لزخنت وتهدراوين نحيل بحرنا سوماليا زخون سممع جيرا مالتش إذا سممع عزيزين إثيوبيين كسر لهم قروي تعرفوا تركو جناو تراي كي كونت كيدا مسجبتون تمساسالي ركب جيرا الزخون نورمال مخنا نسمعيه أتزجد دقن بعجز ماتيو Aslan, who's an associate professor at Hasan Kalyonji University. He joins me from Ankara. Why does Somalia need this deal? What are the threats it's been facing? First, let me delineate one thing. Turkey is in Somalia for more than 14 years with military, and Turkish biggest military base is situated in Somalia. So we have to. So, حتى تركو سلامتها اسكا سوماليا سحراي ناي سوماليا علامات بزعق زي تقليص هبزي تركو خنتاي علامه وتهدراو مدبر عبي سممع وتهدراوي من سوماليا مقباره بتزعباتي انتايوت علامه نزبل حتى مجمريا تايلو ملصال التركاوي اذا حدش نغير يكون تركو ل 14 عامات سممع من سوماليا بحبراو سرح زلوانيا كاب تركو وصاي دما تزعبي وتهدراو مدبر ناي تركي اب سوماليا يزلوا ስለዚህ حدش نغير يكون نتز نبره تراي زياده عمقوتن بروتوكولن ويكا وقعاونتن زلبسوا زلو እናበለ ይመልሳሉ ዝድማ ني وتهدراو ترى كونس استفل عليه شركنتات الزمال خليو. First capture this. The second issue, Somalia does have weakness in terms of protecting the maritime zone, and there is a great escalation, not escalation, but a sort of political crisis with Ethiopia, because Ethiopia wants to have a reach to Gulf of. So كم مغطلتانا تدما of course Somalia تجمعنا جماعة بحرنا سوماليا رايو أزي سفح جماعة بحر جلوا حجريا قبل الغموم خانو مستي فراجايل ويكا تنقع في ويكا أمور منجست سلزي بالله انتهى قاتي موا تي جماعة بحرناتا نستفل عليو
ሓይልታት ንዝተፈላለየ ዕላማ ይጥቀምሉ ነይሮም ክትከላኸሎ ስለዚ ተኻለት ኢንፋክት ሶማሊያ ኣብዚ ሕጂ ዘላቶ ኩነታት ንክትገብር ሲስተማቲካሊ ባይ ዲዛይን እዩ ሃንድ በዘጋጠመ ኣይኮነን ሓፊላ ጥምርቲ ሃገር ንኸይትኸውን ብዙሕ ሓይልታት እዩ ተገይሩ ኢትዮጵያ ድማ ገለ ካብቶም ኣሉታዊ ተራ ዝተፃወቱ እዮም እዚ ድሕሪ ነዊሕ ታሪክ ሶማሊያ ብዝዋን እዚ ከም ሃገር ሓፍ እናበለት ትመፅኣላ ዩኤን ይኹን IMF ድማ ደገፍ ይህባ ኣሎ ኣሜሪካ ድማ ዕላላ ናታ ፅልዋ እናደኸመ ይኸይድ ስለ ዘሎ ንኩሉ ከምቲ ቀደም ክትቋፀሮ ስለዘይትኽእል ሶማሊያ ነፍሳ ኺኢላ ኣፍ ደገ ባሕሪ ንክትሕዝ ትሕግዛላ ቱርክ ድማ ኣካል ናይ ኔቶን ምስ ኣሜሪካ ድማ ጥዑሽ ሓያል ሽርክነት ዘለዎ ሃገር ከም ምዃና መጠን ነዚ ቦታ እዚ ብዘይ ናይ ኣሜሪካ ድሌትን ብዘይ ናይ ኣሜሪካ ፍቓድን ክትገብሮ ትኽእል እያ ወይ ከዓ ኣሜሪካ እንተዘይደልዮ ንክትብትኖም ሓለት ነይራ ግን ኣይ ቲንክ ናይ ኣሜሪካ ብለሲንግ ከም ዘለዋ እውን ይርአ ነቲ ኣፍ ደገ ባሕሪ ንምክልኻል ስምምዕ ናይ 10 ዓመት ተፈሪሙሉ 10 ዓመት ድሓር ድማ እንታይ ኢለኩም ዘኒአ ቱርኪ ኣካል ናይ ኔቶ እያ ስለዚ ዝኾነ ይኹን ኢትዮጵያ ትገብሮ ኣብዚ ምስ ኔቶ እውን ፀገም ክፈጠረላ ይኽእል እዩ እዚ ቱርኪ ንሶማል ፅቡቅ ዝኾነ ዲል ወሲዳ ኣላ ቱርኪ ከንታይ ትፅበካው through Somaliland. On the other hand, Somaliland is not a recognized state by all African states because once they accept it, well, they have the similar problems that, and maybe a military. If you've got tensions between Somalia, but if you, so زي تحت جانا سمع دليل اسمه you say it's not a military pact, but if you've got tensions between Somalia and neighbouring Ethiopia, and Ethiopia are, let's say, cozying up with the breakaway regions of Somaliland, is there a risk that Turkey could get drawn into those tensions? ሓንቲ ካብቲ ኣገዳስነት ዘለዋ ድማ ኢትዮጵያውያን ነዚኣ ብጣዕሚ እዮም ከግርዑን ሸር ገብርዋን ዘለዉ ሶማልያ ምስ ቱርኪ ጌራቶ ዘላ ወታደራዊ ስምምዕ ንብሎ ዘለና ምዚ ኢትዮጵያ አንቂዳቶ ዘላ ገለ ኩነታት ናብ ሶማልያ ገፃ ወስን ድሕሪ ኢላሲ ቱርኪ ኣብኡ ክትሳተፍ ክትግደድ ድያ ከመይ ክኸውን ዝብል ሕቶ እስከ ነዚያ ከመይ ገይሩ ይምልሳ Turkey does have good relations with both of countries. Turkey provided UAVs to Ethiopia at least to provide security at the up north Tigray region and do the same thing for Somalia against countering terrorism for the last decade. In this sense, presence of Turkish military over there, well, it's not against Ethiopia, and I believe that there will be a further diplomacy to tell Ethiopians that there must be a mediated diplomatic solution on what they need, and maybe Somaliland and Ethiopia may sit together and. So, ta መልሲ ብንፅር ዝበለ ቱርኪ ምስ ሶማልያ ጥራይ ዘይኮነስ ምስ ኢትዮጵያ እውን ርክብ ዘለዋ እያ ከም ንዝክሮ ኣብቲ ኩነታት ናይ ትግራይ እቲ ጌም ዝቀየረ ወይ ነቲ ውግእ ኣቢ ንኽስዕር ኣብ ሓገዝ ዝገብረሉ ወይ ኣገዳሲ ተራ ዝተፃወተሉ እተን ድሮንስ ካብ ቱርኪ ዝመፃየን ነይረን ስለዚ ምስ መንግስቲ ኢትዮጵያ እውን ርክብ ዘለና ኢና ምናልባት ፀገም ወይ ድሌት ተለዎ መንግስቲ ኢትዮጵያ ብዲፕሎማስያዊ መንገዲ ምስ ሶማልያ ምስ ሶማሊላንድ ኮይኑ ክግበር ዝኽእል ክሳብ ናብ ወታደራዊ ክወስድ ዝኽእል ምትፍናን ዘድልዮ ኣይመስለኒ ብምባል ነቲ ኩነታት ብዘተሃዳድእ ቋንቋ ኢና ንርኢ ዘለና ኣቢ ኣሕመድ ግን ብርግፅ ነዚ ኩነታት እዚ ብፅቡቅ ከም ዘይተቐበሎ ክትርኢ ኢኹም እንታይ ገይሩ ኣሎ ኣነ ሓደ ግዜ እቲ ዲፕሎማሲ ናይ ኢትዮጵያ ናይ ቆልዑት ፀወታ ኮይኑ ይስምዓኒ ብዙሓት እውን ከምኡ ክትብሉ ሰሚዐኩም ኣለኹ ክትርእይዎ ኢኹም ክሳዕ ክንደይ ናይ ቆልዑት ከም ዝኸውን and agree on something. And let me just remind you one thing. It was 2007, there was a meeting, a summit in Ankara by the supervision of then foreign minister and also prime minister, and prime minister was Erdogan. Somalia and Somaliland agreed on communicating with each other and they have no problem afterwards. So why not relying on the same agreements and keep continue for a stable region? In recent years, we've seen quietly the likes of Russia. So ከም ንሪኦ ዘለና እንግሊዛውያን ብዙሕ ከግርዑ ጀሚሮም ኣለው ከም ትስምምዕ ናይ ሶማልያን ቱርክን ድማ ፍሉይ ነገር ኣይኮነን ነዊሕ ብሓደ ክሰርሓ ፀንሓየን ምትእምማን ዘለወን እየን ሽርክነተን ድማ ብተግባር ዘርአየን ስለዚ ናብ ዝለዓለ ገፅ እንተወሲድካዮ እንታይ ፀገም ኣሎ ኩለን እዚአን ከተኣሳስረልኩም እየ ፅነ ኢለ ናው ሌትስ ጎ ቱ ኢትዮጵያ ከንታይ ትገብራላ ሰብ ዝፈራረሙ ምስ ረኣዩ ከምዚ ናይ ቆልዑት እንድዩ UK agreed to enhance peace and stability in Kenya-Somalia-Ethiopia border. Ethiopia and the United Kingdom signed this morning a memorandum of understanding, MAU, to enhance peace and stability in the Kenya-Somalia-Ethiopia border. I think ነዚያ ፖስት ምስ ገበሩ ብዙሕ ሰባት ክስሕቁን ተሓሒቶም ክዛረብዎን ርአ ነይረ እንታይ እዩ ካሱ ይፈራረሙ ኣለው ተባሂሉ ዝግበር ዘሎ እዩ እንግሊዝ እንታይ እያ ክትገብር ንዶብ ኣብ ዶብ ናይ ኢትዮጵያን ኬንያን ኢትዮጵያን ሶማልያን ኣብ ዘሎ ንፀጥታ ናይ ኢትዮጵያ ንምሕጋዝ ሜሞራንዱም ኦፍ አንደርስታንዲንግ ተሰማሚዖም ኣለው ነምበር 1 ዓዲ እንግሊዝ ብወታደራዊ ዓቕሚ ኣብዚ እዋን እዚ መስሓቂት ኮይና ዘላ ሃገር እያ ኣብ ኣፍሪካ ዓቕሚ የብላን ወይ ንእሽተይ ክትገብር ኣይትኽእልን እያ ክንብል ኣይንኽእል ኢና ግን ኣብ ናይ ኔቶ ኩነታት ክሳዕ ክንደይ መስሓቂ ሸራፋት ኮይና ኣላ ሳብ እቲ ዓባይ መርከብ ናቶም ምስ ረሓብያ
بقدامي دما ميسايل نسوم ستتوكسو تجمتيلهم كانوا عم كمان يطفى كل التجزي ثلاث جزء فتينهم طفيشو سلاز وتدروا عقمناتهم دما أبكال فيديو غير لكم يا رخيتكم رايوه أيكون نخالو تهجرات نتهجر ونكت حن زي كل درجات تحت درجة ودي قزول لقراتاتيو نعونهم هنا ما بزوس راح كليمي كالاي ኢትዮጵያሲ እንታይ ሓገዝና ወታደራዊ ዓቕምና ሓያል እዩ ገለገለ እዮም ዝብሉ ንሶማልያ ድማ ሶማልያ ክትመፅኦም ናብ ደቦም ስግኣት ይብሎም ወይ ኬንያ ክትወሮም ትኽእል እያ ዝብል ዝኾነ ፅንፅንታ የለን ይፈራረሙ ኣለዉ ተባሂሉ በቃ ንሕና እውን ምስ ዝኾነ ክንፍርም ኢና እዚ ዓይነት ይመስለኒ እንታይ ከይጎድለና ንፈራረም ተባሂሉ really ከምዚ ናይ ስራሕ ናይ ቆልዑ ኮይኑ ይስማዓካ ካልኣይ ድማ ዓዲ እንግሊዝ ድማ ኣብቲ ኩነታት ናይ ሶማሊላንድ ኢዳ ክትእቱ ትደሊ ዘላ ፋሕተርተር ዝብል ዘላ ነቲ ኩነታት ክዘርግ ትፍትን ዘላ እንኳ ሃገር እያ ኣንፃር ኣሜሪካ እውን ትኸይዳ ኣላ ምናልባት ምስ ኣሜሪካ ብቴሌፎን ኣይተደዋወሉን ክኾኑ ይኽእሉ እዮም ኣሜሪካ ግን ንፁር ዝኾነ መርገፂ ኣብ ሶማልያ ወሲዳ ኣላ እቲ ኩነታት ናበይ ገፁ ክምዕብል ይኽእል ክንሪኦ ኢና እዚ ከምዚ ኢሉ ከሎ እዚኦም ከምዚ እናገበሩ ከሎ ናይ ኣሜሪካ أزازي نيشة من اسمعها بزحنا قريزة لنا لهم فيديو قرمكم أغلط رأي قبل. Areas. Ethiopia's Ministry of Foreign Affairs, MOFA, said the MOU aims to boost the resilience of communities across the Ethiopia-Kenya-Somali borders to the drivers of violent extremism. So تزعبي تسقم خون زخل انتاي مخانو كنكلال لنا نا إثيوبيا تسقم وش تعود تسقم يتنيه لنا غنريينا بزعبات ናይ ፋኖ ካልኦት ወገናት ዝኸውን ዘሎ ኩነታት ኣብዚኣ ግን ሓንቲ ቪድዮ ከርእየኩም እየ ኣብዛ ቪድዮ እዚኣ ትሪእዋ ዘለኹም ናይ ቢቢሲ ዝገበርዋ እያ ንሳ ድማ ምስ ኣዛዚ ናይ ወታደራዊ ሓይሊ ናይ ኣሜሪካ ኣብ ኣፍሪካ ኣብ ጅቡቲ ዝመደበሩ ምስኡ ዝተገበረ እዩ ኣብ ኢትዮጵያ ዘለዎም ኣጠማምታን ኣካይዳ እንታይ ከም ዝመስል እክዛረብ ከለኹ ትሰምዕዎ ኢኹም እዚ እቲ ኩነታት ናይ ኢትዮጵያ ኣብ ከመይ ደረጃ በፂሑ ኣሎ ንምግላፁ ንምርዱ ሓግዛና ኢለ ዝገብራ ዘለኹ So the senior U.S. general in the region of Kumalo. So let's see Zaba Ethiopia Katakazarab Kolo. Major General William Zana, commander of Joint Task Force of Horn of Africa, Blanalo. Is inextricably tied to the security, the safety of the is inextricably tied to Ethiopia. Anything that happens within Ethiopia is inextricably tied to the security, the safety of the rest of the region. When Ethiopia has an So ዝኾነ ነገር ኣብ ኢትዮጵያ ዘጋጥም ሽግር ነቲ ዞባቲ ዓብይ ፀገም ኣለዎ ስለዚ ኣብ ሓውሲ ተጠንቀቕ ኮይኖም ይፅበዩ ከም ዘለዉ ንዝኾነ ይኹን ከጋጥም ዝኽእል ምዕባለታት ኢና እዩ ዝብል ዘሎ may make it decide to withdraw forces from Somalia. Now you have 5 African Union countries that are also affected and Somalia. You have the potential for violent extremist organizations to have So እንታይ ዝብል ዘሎ ኣብ ኢትዮጵያ ኣብ ኩናት ናይ ትግራይ ኣብ ዝነበረሉ ኩናት ምስ በርትዐ ንዓቃብ ሰላም ኮይኖም ዝነበሩ ሰራዊት ናቱ ካብ ሶማልያ ስዒቡ ናብቲ ውግእ እቱ ከም ዝነበረን ድሒሩ እውን ምስ ናይ ኣምሓራ ዝግበር ዘሎ ብዙሕ ግዜ ካብቲ ዓቃብ ሰላም ሰራዊት ከም ዝወስድን ነቶም ግብረ ሽበራ ንክሕይሉ ዝገብር ስለ ዘሎ ኣብቲ ኩነታት እቲ ክንደይ ሃጓፍን ክንደይ ፀገምን ይፈጥር ከም ዘሎ ነቲ ኩነታት ናይ ኢትዮጵያ ድማ ብቐረባ ይከታተልዎ ከም ዘለውን እዩ ዝገልፅ ሓደ ካብቲ እዚ እውን I think coordinate ዝኾነ በኤሮፓ ሕብረት ኣባይቶ ዝተዘርበ ኣሜሪካ ተዛረበ ዘላ ካልኦት ዓለማት ዝወስድዎ ዘለዉ ንሕና ዘይንሪዮ ገለ ነገር ኣብቲ ኢትዮጵያ ይርዩ ከም ዘለዉ ምግንዛብ የድሊ We also see enduring conflicts or points of tension. The border risks of that turning, or perhaps with the Grand Ethiopian Renaissance Dam with the GERD, that it would change the calculus there. There's a risk that other countries may look at Ethiopia's internal focus. So ውሽጣዊ ኩነታት ናይ ኢትዮጵያ ኣብ መንጎ ኣምሓራ ኦሮሞ ካልኦት ወገናት ናይ ኢትዮጵያ ዘሎ ጥራይ ከይኮነ ምስቲ ደቡብ ሱዳን ኣብቲ ምስ ደቡብ ሱዳን ዘለዎም ቦታ እውን ወታደራዊ ጎንፂ ከም ዘሎ ከምኡ እውን እቲ ምስ ሰሜን ሱዳን ኣብቲ ዶብ ናቶም ኣብ ግዜ ኩናት ናይ ትግራይ ትዝክርዎ ኢኹም ሰራዊት ናይ ሱዳን ኣትዩ ከም ዝነበረ ስቲል ዘይተፈትሐ ሽግር ከም ዘሎ ኣብ ልዕሊ እታ ውሽጢ ኢትዮጵያ ዘሎ ኩነታት ማለት እዩ ስለዚ እቲ ሃገር ዳርጋ ብውሽጣት ትብላዕ ዘላ ኣብ ብደገ ግን በለጭራጭ ዝብልጭ ገይሮም ከሸፋፍንዋ ዝፍትኑ ዘለዉ ሃገር ከም ትመስል ካብ ኣፎም ንሰምዓ ኣለና ማለት እዩ to take something, whether it be a military action or stronger political action, when Ethiopia is not credibly able to either continue operations or negotiation. In the event Addis Ababa falls, what role can this base take? What role can the U.S. military take to deal with the impact of that fall?
So ኢትዮጵያ ወይቲ መንግስታት አዲስ አበባ ዘሎ እንድሕር ወዲቑ እንታይ ክግበር ይኽእል ንዝበል ሕቶ እንታይ ይብልሎ እስከ ንዑውን ከም ዝሓስቡሉን ግምት ከም ዝገብሩን እውን ምርዳይ The አይደለም። primary role for our command here is to be able to respond to crisis, and in particular to respond to crises that are associated with U.S. diplomatic missions across Africa, but in particular in East Africa. We have done an incredible amount of So ክንዲ ወታደራዊ ዓቕሚ ኣብኡ ዘሎ ንዝኾነ ይኹን ንረብሓ ናይ ኣሜሪካ ክፀሉ ንዝኽእል ሪስፖንድ ወይ ከዓ ግብረ መልሲ ንምሃብ እዩ እናበለ ይዛረብ ኣሎ። እዚ ሓደ ሜጀር ዴቨሎፕመንት ክኸውን ከሎ ቅድሚ ናብቲ ካልእ ምስጋርና እዚኣ ጥራይ ንስማዕ ብኣ ጌርና ክንከይድ ኢና። Unknown armed groups. The US and the EU have called for investigations into the recently reported killings of at least 45 civilians there. Earlier, I discussed this with Robert. So ጉዳይ ናይ ፋኖ ድማ ናብ ዝለዓለ ቆላሕታ እናረኸበ ይመፅእ ኣሎ። ብፍላይ ትሕርቲ ሕልቂት ኣብ ገለ ወገናት ኣብ ዓዲ መርዓዊ ዝበሃልን ካልእ ቦታን ዝተረኣየ ንሱ ድማ ኢንተርናሽናል አቴንሽን ዝረኽበሉ ዘሎ እቲ ኩነታት ናብ ሚድያ ፋኖ Alemu of the advocacy group, the Amhara Association of America, and got his views on the conflict. The conflict in Ethiopia's Amhara region is one of the world's deadliest conflicts, unfolding under network blackout. The Amhara region has actually been under state of emergency since last August and under siege since last April. And we at the Amhara Association of America have actually So the association ናይ ኣምሓራ ኣብ ኣምሓራ ናይ ማሕበር ናይ ተወለድቲ ኣምሓራ ኣብ ኣሜሪካ እዩ እንታይ ብልለው ናይ ኢትዮጵያ ጉዳይ ኣብ ኣምሓራ ዝግበር ዘሎ ዓፈና ተገይሩሉ ስለ ዘሎ እምበር ሓደ ካብቶም ዝበርትዑ ውጋትን ፀገማትን ናይ ዓለምና ኮይኑ ኣሎ። እዚ ድማ ሓደ ካብ ወርሒ 4 ዓሚ ጀሚሩ ክሳብ ሕጂ ዕፅዋ ናይ ምግብን መድሃኒትን ናይ ካልኦት ቀረባትን ዕፅዋ ሲጅ ተገይሩሎም ከም ዘሎ ከምኡ ድማ ካብ ወርሒ 8 ጀሚሩ ክሳብ ሕጂ ድማ ኣብ ስቴት ኦፍ ኢመርጀንሲ ስለዚ መንግስቲ ድሌዩ ንክገብረሉ ዝኽእል ዓቕሚ እቲ ኩነታት ናይቲ ሃገር ድማ ቴሌፎን ዲኻ ክትቆርፅ ገለ ዲኻ ክትቆርፅ ስቴት ኦፍ ኢመርጀንሲ ተሎ ኩሉ ንኢመርጀንሲ ዝኸውን ስጉምቲ ትወስደሉ እዩ። ስለዚ ኣብ ከምኡ ዕፅዋ ደረጃ ከም ዘላ እቲ ሃገር እዩ ዝነግር ዘሎ እቲ ክልል ኣምሓራ ሶሪ witnessed a pattern of impunity which has claimed tens of thousands of lives. Since the start of the war, Tripoli has recorded attacks on civilian targets, including schools, hospitals, sites of worship, using heavy artillery and drones. And so what this has led to has actually been devastation, including civilian massacres, ethnic cleansing, profiling, mass arrests in concentration camps, rape as a weapon of war, weaponized hunger, collective punishment tactics, attacks on the free press and civil society. So እቲ ግህሰት ናይ ኩሉ ዓይነት ወላቲ war crimes ወይ ከዓ ኩናት ገበናት ናይ ኩናት ዝበሃሉ ሓደ መግብን ማይን መድሃኒትን ካልኦት ቀረባትን ምግባር ሓደ ገበን ናይ ኩናት ገበናት ዝበሃል እዚ war crimes ዝበሃል እዩ። ካልእ ነቲ ሲቪላዊ ኣብ ልዕሊ ሲቪላዊ ታርጌት ዝግበር ዘሎ ወይ እውን እቲ ዓመፅ ኣብ ልዕሊ ሲቪላውያን ህዝቢ ቅትለት ኣብ ልዕሊ ሲቪላውያን ህዝቢ ዝተፈላለየ መንገዲ ዓመፅ ብኩሉ መንገዲ ዝቃላሕ ዘሎ ስለዚ ትማል ኣብ ትግራይ ዘጋጥም ዝነበረ ተመሳሳሊ ኣብ ኣምሓራ ከምኡውን ኣብ ኦሮሞ ንሪኦ ኣለና መኒቱ ከም ዝገብር ተልካ ድማ እቲ ሰራዊት ናይ ኣብ ምዃኑ ንፁር እዩ። ስለዚ ኣብ ትግራይ ዘጋጥም ዝነበረ ኣብ ኣምሓራ ዘጋጥም ተሎ ኣብ ኦሮሞ ዘጋጥም ተሎ ሰራዊት ናይ ኤርትራ ስለ ዝኣቱ ዘሎ ይኮነን። ስለዚ ሓደ ካብቲ ሸፈጥ ንኤርትራውያን ንምኽሳስ ዝጥቀምሉ ዝነበሩ ኣምላኽ ኩሉ ግዜ ምስ ኤርትራ ስለ ዝኾነ ነቲ ሓቂ ፀኒሑ ክወፅእ ንርኢ ኣለና። So let's continue a little bit. Statements of hatred and violence, including by government officials. And most recently, we've actually seen Amhara civilians who escaped massacres in Western Oromia region to Amhara region being forcibly displaced and relocated back to Western Oromia, where they face imminent danger from state and non-state armed groups, such as the Oromo Liberation Army and Oromia region. So እቲ ብፌደራላዊ መንግስቲ ጥራይ እውን ኣይኮነን ፀገም ነቲ ኣምሓራ ኮይኑ ዘሎ ብፍላይ ኣብ መንጎ ተወለድቲ ኦሮሞን ኣምሓራን ዝግበር ዘሎ ፅልእን ባእስን ኣብ ሚድያ ዘስካሕክሕ ስእልታትን ቪድዮታትን ኣብ ትዊተር ኣብ ኤክስ ክወፅር ኢና ኣለና። ስለዚ ባይ ዘ ወይ ካብዚ ኣብዚ ዘሎ ቪድዮታት ገሊኡ ኣብ ድራር ፎር ኣፍሪካ ክገብረልኩም እየ ብዙሓት ሰባት ኣብ ከይድኩም ትሪኡ ሰብስክራይብ ዝገበርኩም ከም ዘለኹም ከመስግን ይደሊ። ስለዚ ነዋሕቲ እቲ ቪድዮታት ሕፅር ሕፅር እየ ዘብላኒ ብዙሕ ክሽፍን ስለ ዝደሊ ኣብዚ ነቲ ቪድዮ ብምሉእ ተደሊኹም ግን ኣብ ድራር ፎር ኣፍሪካ እናኸድኩም ክትሪእዎ ትኽእሉ። ንቐፅል እቲ ኣብ መንጎ ተወለድቲ ኣምሓራን ኦሮሞን ዝግበር ዘሎ ብፍላይ ብተወለድቲ ናይ ኦሮሞ ሲስተማቲካሊ ኣብ ኣምሓራ ኣብ ካልኦት ህዝብታትን ዝግበር ዘሎ ግፍዒ ብጣዕሚ ዘሰክፍ ኩነታት በፂሑ ኣሎ። ንዑ ዝገልፅ ሓንቲ ቪድዮ ቀሪበ ነይረ ግን ዩቱብ ኣይቅበላኒ ብሰንኩ ከቕርባ ይከኣልኩን ኣለኹ። ኣብ ካልእ ግዜ ከምፅኣልኩም እየ ሓንቲ ሪፖርት ከመይ ገይሩ በቶም ናይ ኢሊት ናይ ኦሮሞ ኦርጋናይዝ ዝኾነ ገበን ከም ዝካየድ ዝነበረ ቅትለት ይካየድ ከም ዝነበረ ኣብ ዝቕፅል ቪድዮ ከምፅኣልኩም ክፍትን እየ። ናው ጌም ቼንጀር ናብቲ ናይ ኤርትራ ገዝና ክንከይድ ኢና። ቅድሚኡ ግን በዚያ ንጀምር። ኣብዪ ኣሕመድ ኣብ ዝሓለፈ ኣምፂአልኩም ነይረ
حدا كابتي بزيادة أبزو كونتاتنا إثيوبيا تزولو ناي جالف ستيتس أبي أوروبا حبرت بايتو أوروبا حبرت كمون أمريكا استدقاقا متخصص نبرت UAE بدحر مقارجانة هاجر تم حضرو زلا ناي بسرعة دما كاب ناي درق جزين تحتي بخالوت حيلتات زوار منجست مخانو زلع عليه بتاريخنا إثيوبيا أبز حالف عامة درانيو بدقت زوار منجستن تلو دخول منجستن تهاجر كم حضر زي كل مخانو أبي أوروبا حبرت كزرب سمعنا لنا حانت كابتن بدحر مقارجة تصعد زنبرة دما UAE قدي فاتلو من بيت خيد على رأيو 35 billion دولار ناف جبت إنفست جبريال UAE invests 35 billion in development of Egypt's Mediterranean coast region. The UAE, represented by a private consortium led by a DQ, a sovereign investment fund based in Abu Dhabi, signed a landmark agreement with Egypt on Friday to invest $35 billion in Ras El Hekma, a region on the Mediterranean coast 350 kilometers northwest of Cairo. It represents the single largest foreign direct investment. So, إذن ريو زلنا major development تيو مغنياتو أب إثيوبيا UAE حنت كابت بدحر مقارجانة هاجر تزور زلاي زبهال سلازي بتقوين بتي نتي أبز قبرو زولو بزح أجنداتات ولا زناي سومالي لاند ون تخوني إثيوبيا بعلوون كم زقلت وزولو نربحان إثيوبيا بزح ترف زي بلو ني ربحنا UAE كون كم زغل بزح زمت حبريتات قريبنا لنا أب مونغو جبسن إثيوبيا نزول حقوقت ما تتكملوا همزلا إذا كم زي لنا هالوي major change in a policy ديو strategy ديو نمنتايو نكون طبعاً قمت متعملتيو UAE ناي 35 بليون investment أب جبتي أب أي بحر جاي كونه أمريكان مع كلاي بحري وجن نابو invest جبريا عبي resort ناي بحري كتهنسيا زد ما نجبتي أب زلاتو ناي بزح investment نخص سعرت في التنازلات رايدة كونسي ناي UAE مس إثيوبيا مسقعة نجبتي عبس قاتي فترة لا نيرومستي حيلتات أسلال فاطرة خلقة إثيوبيا تخطلو زلا بوليسي UAE بدحر مقارجة ساترة يتقفاد الله مغنياتو أمريكا نتشاينا نراشا أبي إذا حزات تنزل نطلع قداميتي جبتي يا مغنياتو جبتي بزح نقربت أولها تقربوا زل تخيل نقرس لزلوا تقدامها إنك أندن تايو سويس كانال راشا تعرف دق بحرنا ناي جبتي بتعمي زي قدسة كينو أبخال كذا يدخلني عن أبز حجزالاتو زي نتشاينا زعبين الدنيا أبوي زحلف أمريكا ما أمريكا إسرائيل أو سلسلة سلسلتين سوبر باورز أب جبتي بس جبتي بتعمي زي قدسة نصبغ دنا كلوان جبتي دما كمان ما بزوان زي إيرترا تقدسة سلامتاي إثيوبيا أبتناي نيل مالتنا جبتي هي واتنا يوم زلوا زي نيكزيستنس ناتنا زي قدسة كلوا خلو إيرترا دما أبترا يتساعتاو سلامتاي ني إثيوبيا كخبوان تخينهم بزي إيرترا حنت خبري كلونيهم جبتي مالتي مغنياتو سودان ما علوم مسؤوم نيريا إثيوبيا كن زخانة تعطف فترة لا يكلونيهم وحودي تقق فترة زغلو إيرترا بقولنهم هلاوجن ني جبتي بتعمي زي قدسهم that's why أزحجي نا إيرترا نريو زلنا UAE دما مس جبتي كسلفت الجميرة أتي جيوبوليتيكس نايت زوبا مكيار عبي رهم زلو إيرترا دما نزكونة تتقيمة السعودية مس جبتي زلو عزمدنا تتقيمة تدمر مسكينيا نزي مس أمريكا زلو عزمدنا تتعم أم بدح أقدر سنة كله خمس غل سكانيش نسمعها شو كان single largest foreign direct investment in Egypt. In addition to acquiring the development rights for Ras El Hekma for $24 billion, a DQ will also convert $11 billion of deposits that will be utilized for investment in prime. كالي زي راس الخيمة تبحال ودباويت the سيد ديا ودباويت كتما أبو يتي investment جبار أزتري وزر لهم دما resorts كم زي عينت investments نتوريزم نجنزب نتاو نقطبا أزيو أقداسي نسرح مفتار سلز كم زيوم عينت investment كم تنهنا إيرترا أفدق بحري بزعد السيتا زلنا كم زي عينت projects مسكالوت أنا وصعي مشاركتي قين كاريخا إيرترا مسكالوت كوينوم ديو كالوت investors منكس إيرترا شركة تاتي ديو these are very interesting سعود عرب عبي resorts تكبر لا تودر تري والله سعود عرب أفتك أي بحر بس قرنا بزح نجار كتكبرت فتنا لا سلزي أتي business أتي زلنا زوبا انتايم زبل ابز حلفه امثالكم نيره اتما اكلاي مبرا ازناي اسرائيل قازان كنتا تركيب ومبر اوروبا كغير زحسب زلو زوبايو نحنا خافيتنا تملاونا عب مخصب علنا رقات ترغيبو سلام ترغيبو بفلايزا مع غرغريت زخونه اثيوبيا بتقانا زلا زخونه يكون مكتين ترغيبوا ايرترا بوتنشال ناتا بزح مخانو مغنزاب يدل مخنياتو اب زوريا زلو بزح صقاتا زلو نبزح
ቱሪዝም ክስሕብ ዝኽእል ተኾይኑ ንስዑድያ ዝኸዱ ናባኻ ንኽትስሕብ ናባኻ ንኽተምፅእ ዝቐለለካ እውን ስለ ዝኽእል ካብ ካልእ ዓለም ከተምፅኦም ኣይትኽእልና ካብ ጥቃኻ ንኸተምፅእ ግን ዝቐለለ that will be utilized for investment in prime projects across Egypt, the Emirati state news agency, WAM, reported. The vision is to develop the region into a leading, first-of-its-kind Mediterranean holiday destination, financial center and free zone spanning over 170 million square meters and equipped with world-class infrastructure to strengthen Egypt's economic and tourism growth potential. The Egyptian government will retain a 35% stake in the development. Mohammed Hassan Al-Sawaidi. So كم تري ودا لهم راس الخيمة زبل أبتن Mediterranean Sea كاب كايرو ونازير هاي كونن so the business is a very commercial business that كوريو هجرات دمانا business investor قبرا خلوها كل جزء تاي قدسني ركعات يدليني سلزي the more countries invest in أبناء إثيوبيا UAE invest قبرا to project نفلتقني بلان that's why the investment نا UAE politically ويكاكال نجر معدنا زت كوري كونز غلنا بعرف تغرسي سرقاتات تسريح هذا ديجاتات تسريح كالن تسريح أب تغرسي فابريكاتات تسريح هذا منقستي أبناء تشاينا ركعتنا إثيوبيا بتعمي زقدسو إذا أبز خدوا زلوا عندنا تعميم زخننوا أبتي إثيوبيا برايم مينستر أبيني يعني تشاينا خير خلوك رخبة خلوتي بريزنشي تدقاقي ميلو ركعتنا يتهجر كتوحس كتسعر لك تشاينا دما كل زقبار كتحجزيا سلزي ركعتنا يتزوبا نابلي دقاقيمو نابتركعتا تكيرو يزارب كم زنبري so UAE ني أبي أحمد حقواهي باتو عندها تقرأ ناب جبت تقبر الله ني أبي أحمد دخام لبو خمس قبرولو زي خطفلت لكم سلمتاي إثيوبيا جبت تقبرو كله بتعمي زحزنون ناي جبتي بتعمي سكات زلون بريزنتنا إيرترا نجبت مخادو من البحث نزي عن رأي نيشتي نساتن بوسس قبرو وكريكم انتاينا نرزلنا ريد كاربت جيركا بخمزة عينة كبابلان بريزنت انتاي مالتيو إيرترا أمانا يتقدسنا يتملغتي زربايد ليوني تي أقبابا كبابلان ايتو ديبلوماسي نفسو زخال زربايو هقرات نازيان دا قدسوان هقرات زقبروا كبابلايزي سلازي أبزا حلفة نبريزدنت ناي تركي بخمزة أقباب تقبيلواني عبد السيسي مالتيو عبد الفتاح السيسي بريزدنت ناي قبسي بحجة دما شدشت عامت كم حضر سلازي خوني already زقدسوا هقرات أبقد ميتنامتي يعدم الله سلازي كم نريد زلنا إيرترا حتى قداسيت أكال ناي قبسي مخانا من قبسي أقداسي تاقر مخانا نريد لنا نزياد ما بزحت كم زوجة إثيوبيا تجعنوان كم زلا So أبزي استفل عليه نجوه بريزنت منستري حبريتا هجر إيرترا يمانا قبر مسكل حبريتا يبنيرو بريزنت سياس نسلسته معلتنا يسرح أما بصحي قبر كم زلو بمنستر بداية وصاي عثمان صالح تسنيو يقيد كم زلون بزح نايكلتين زندنان نزوباون ني علم لخاون زعبات هذا الدهسيز دماء كزراربون كما يوتو مخانم زقالت حبريتا وتشينيرو so زي أبديت خون كله قال كابتم ناي أورومو وكلتي زبلوه نرى بتعمي كم تسمعهم هذا كابتم نوجن وتهدروا من إثيوبيا كوجس زوال إثيوبياوي أكتيفيست ناي أورومو إليت مالتي انتايلو invitation of President Abdel Fattah al-Sisi to present سياس جبرولو أب كايرو انتايلو بحفشة زخواننا بجبت الزخيد مراحي إيرترا وي كابكرنا أفريقيا سلاي إثيوبيايو إثيوبيا سلايو أبتاريخ تتمركزنا دما جبتي يعني نعتاتهم نتم زباقون بارت حجزهم نيرا نهو واحد نتجارو كقرب يلنديو نهو واحد جن سوداني تحجزهم نيرا السودان نابهم كقرب سلزليو ذكر ميزي it is a fact whoever goes to Egypt we know that it doesn't bring good news for Ethiopia for a century نجبت إذا خدسب إثيوبيا صبغ نجر ويسنا نجر كم زي مسألة بتزحزن كفالنا تغى إيرترا ناترا بحياة باللانديا مساعدنا إثيوبيا كوي كون إيرترا أب أفريقيا كابكرنا أفريقيا أب أفريقيا ون ملونا نت اللواء حرية ناتا تجبر حجر مخانو مزنقعيو سلزي إيرترا
ንኢትዮጵያ ክትሕርቕ ኢላ ወይ ገለ ዘይኮነስ ንረብሓ ኢላ ንግብፂ ክትከይድ ትኽእል እያ ብባሕሪ ይራኸቡ ብዙሕ ሽርክነት ኣለዎም ሓይሊ ኣፍ ደገ ባሕርናትና እቲ ብሉ ኢኮኖሚ ዝበሃል ንምዕባል ቅድሚ ሕጂ እውን ምስ ግብፂ ፈቲኖም ነይሮም እዮም ሽርክነት ስለዚ ሓደ ካብቲ ስትራቴጂ ናይ ግብፂ ኣብ ባሕሪ ኣዝዩ ሓያል ኢኮኖሚ ስለ ዘለዎም ንሱ ኣብ ሕርሻን ኣብ ኩሙን ምስ ኤርትራ ብዙሕ ሽርክነት ክግበረሉ ዝኽእል እዩ ኤርትራ ፀጋታት ስለ ዘለዋ ጎረቤታ እውን ስለ ዝኾነት ስለዚ ናይ ግብፂ ቴክኖሎጂን ናይ ግብፂ ካልእ ነገራትን ክጥቀሙ ከም ዝኽእሉ እና ም ቨሪ ሹር ንፖለቲካ ወይ ከዓ ነቲ ዘሎ ዞባዊ ኩነታት ራዲ ኮነስ ንቁጠባ ዝምልከት ርክባት እውን ክግበር ከም ዝኽእል ምናልባት ክምለስ ከሎ ፀብፃብ ምስ መፅእ ክንሪኦ ኢና ንሳቶም ግን ኩሉ ግዜ ንናይ ኢትዮጵያ ነገር ጥራይ ዝምልከት እዩ ዝመስሎም እቲ ጂኦፖለቲክስ ወይ ካቲ ኤርትራ ትገብሮ ዲፕሎማሲ ቀዳማይ ናብ ጣልያን ከይዶም ነይሮም ኤርትራ ብዙሕ ስምምዓት ዝገበረት ካብ ጣልያን ሓደ ዲፕሎማት ናብኦም ከም ዝመፅእ ልክዕ ሓደ ግዜ ክትሪኦ ከለካ ከምዚ ናይ ቆልዑት ዓይነት ኣካይዳን ኣዘራርባን እትሪእየሉ ኩነታት ኣሎ እስኪ ፕሬዚደንት ኢሳያስ ብዛዕባ እዚ ኩነታት እዚ ክዛረበና እዩ ምስ ግብፂ ዘሎ ኩነታት ኢትዮጵያን ግብፅን ዘለወን ገማቲ እዚኣ ሞ ከም መሰጋገር ክንሪያ ኣይትምፁኒ ስለኣ ዝብለለኒ ሃገር ትብዓት ሃገር ሓቂ ሃገር ፍቕሪ ሃገር ጽድቂ ሃገር ትብዓት ሃገር ዓቕሊ ሃገር ጣማይ ጣማገድሊ So, as we know, ሕጂ ናብታ ፕሬዚደንት ኢሳያስ ብዛዕባ ናይ ኢትዮጵያ እዚ ናይ ዲጋ ጂኦፖለቲክስ ብዕምቆት ክዛረብ ከሎ ክንሰመይና ኣብ መንጎ ግብፅን ኢትዮጵያን ዘሎ ኩነታት ኣብ ታሪኻዊ ሕፅር ዝበለ መግለፂ ኣዝሃበሉ ኢንተርቪው ክንሰመይና ምክንያቱ ገለ ካብቲ እዚ ነገራት እዚ ብዕምቆት ክንፈልጦ ዘለናን ክንመሃረሉ ዘለናን ስለ ዝኾነ እዩ እስከ ንስማዕ ኣብዚ ለፈ 10 ዓመታት ዝሓለፈ 30 ዓመታት ከመይ ርኢናዮ ብፍላይ እዚ ናይ እንኮ ቁጥባዊ ዓለም ክንፈጥር ኢና ተባሂሉ ተበገሰ ኣጀንዳታት ከመይ ፀልይዎ ነዚ ዞባ እዚ እዚ ሕጂ ዘሎ ኩሉ ኩነታት ከመይ ገይሩ ፀልዎ ኣሎ ኣነ ሕጂ ውሽጢ ዝመቃን እዚ ንኣብነት ከም ናይ ተፋሰስ ኒል ኢልና ምዚ ሕጂ ናይ ሚለኒየም ዳም ተባሂሉ ዝመፅእ ዘሎ ፀገም ከመይ ጌርና ንሪኦ ምናልባት ብዙሕ ግዜ እዚ ኩነታት እዚ መዓስ እዩ ገይርዎ 2021 እዩ ኤርትራን ኢትዮጵያን ኣብ ፅቡቅ ዝምድና ከለዉ ዝገበሮ እዩ ስለዚ ንኢትዮጵያ ክኸፊል ዝተዛረበ ኣይኮነን ባት ሊስን እቲ ፀገም ካበይ ከም ዝበገስ ክዛረብ እዩ ኣብ ኖታተይ ኣሎ ተቀመጠ ግን ንመጀመርያ ኣቓልቦይ ዝሰሓበ 93 ከም ናፃ ሃገር ውድብ ሓድነት ኣፍሪቃ ትበሃል ነይሩ 91 ናፃ ኮይና 93 ረፈረንዱም ተካይዱ ናፅነትና ተረጋጊፁልና ብዙሕ ዛረብ ንመጀመርያ ግዜ ኣብ ካይሮ ሳሚት ወይ ናይ መራሕቲ ኣኼባ ነይሩ ተሳቲፍና ሕጂ ናብቲ ናይ ናይል ፀገም እንድዮ ናይ ናይል ፀገም ምናልባት ከም ብቡን ዝደልዩ እቲ ጂኦፖለቲክስ ናይቲ ናይል ትበሃል እንታይ እዩ ኣብኡ ዝፀንሑ ግጭታት እንታይ እዮም በብዘመኑ መፂኻ ክዝረብ ካልእ ፅሑፋት ስለ ዘለዉ ንበቡ ክእሉ እዮም ግን ንምንታይ እያ ነዚኣ ደምፃ ብዙሕ ንዕልል ብሓንሳብ ኢና ኮፍ ኢልና ብሎቢ ምስ መለስ ሽዑ ግብፂ ብስዌዝ መትረብ ገይሮም ካናል ገይሮም ማይ ናይ ኒል ክሸጡ እዮም ንእስራኤል ዝበሃል ዘረባ ነይሩ ማለት ቤላቤሎ ድዩ ሓቂ ድዩ ወረ ድዩ ድላይ ካብ ክትብሎ ትኽእል ኢኻ መወዳእታ ምዞም ግብፂ ክዛረበሉ ሓሲብ ኣለኹ ብለኒ ሕጂ ኢና ንብገስ ዘለና ትማሊ ኢና ናፃ ኮይና ሕጂ ከምዚ መሰለ ዓበይቲ ጉዳያት ሞደ ይምልከተና ኣብ ቀጥታ ስለምንታይ ንልዕሎ መጀመርያ ሱታፊ እዩ ኦዩ ወይ ውድብ ሓድነት ኣፍሪቃ ሕጂ ኢና ንመፅእ ዘለና ስለዚ ሕጂ ከምዚ ከተልዕል ኣቃሓኮ ደውኽ ምክንያት እውን የብሉን ዝኾነ ኣጋጣሚ ነልዕሎ ኢና ምሳሕ ከድና ድሕሪ ምሳሕ ኣብ ለው ኮፍ ኢልና ነዲሩ መፅዩ ታዲያ ከምዚ ዝመስል እወ ከምታ ተረዳእናያ ስቁኢለ ከይሓልፋ እታ ጉዳይ ሲ ስቁኢለ ዘቕርበሎም እየ ከይለ ንዑመር ስሌማን ከይደ ረኺበዮ ንዑመር ስሌማን ከዓ ከምዝን ከምዝን ይበሃል ኣሎ እሞ ንምንታይ እዩ ኢለ ክዛረበሎ ድየ ብንዕቀት መን ኢኻ ንስኻ ኢሉኒ እዚኦም ከርእዮም ከምቲ ቱርኪ ንሲርያን ንዕራቅን ብዙሕ ዘረባታት መፅኡ ድሕሪኡ ከርእዮም እየ ተመሊስና ናብቲ ቅድሚኡ ዝነበረ ስርዓታት ተርኢና ኣብ ናይ ደርጊ ግዜ
ካብቶም ሽዑ ተገልጹ ምናልባት ቅድሚ ናጽነት ናይ ኤርትራ ስለ ዝነበረ ብዛዕባ ናይ ማይ ናይ ናይል ዓረብ ንኤርትራ ክድግፉ እዮም ዝበሃል ስለ ዝነበረ በቲ ናይ ሽዑ ዝነበረ ፐርሰፕሽን ወይ ግምታት መንግስቱ እንታይ ዝብል መደረ ገይሩ ዓረብ ነዳዲ ተልይዎም ንሕና ማይ ኣለና ማለት ማይ ናይ ናይል 80 ሚእታዊት ካብኡ ንግብፅን ንሱዳንን ዝኸይድ ስለ ዝኾነት ከም ፖለቲካዊ ዌፐን ወይ ሓይሊ ክንጥቀመሉ ንኽእል ኢና እዚ ሕጂ ምስቲ ዝነበረ ስርዓታትን ፀገማቱን ዝነበረ ተምፕቴሽን ወይ ድማ ተሓሳስባታት እዚኣ ናይ ናይል ጉዳይ ግን ናይ ጃንዳ ወያነ ጉዳይ ኮነትን ኣነ ካብ ሽዑ ካብ 93 ንድሓር ኣብታ ጉዳይ ዝኣተዉ ነዚኣ ጉዳይ ዝደፋፍእዋ መን እዮም እንድሕር ተባሂሉ ምስቲ ዝነበረ ናይቲ ዞባዊ ወይ ጎደባዊ ቅልስ ዝበሃል ናይ ግብፂ ተራ ሊሚት ንምግባር ወይ ንምሕናቕ ናይል ምቁፅፃር ዝብሉ ሓይልታት ኣብ ዞባን ወፃ ካብ ዞባን ከም ዝነበሩ ናቱ መግለፂታት ኣለዎ ሕጂ ዝርዝር ከኣቱ ይደልንየ ግን ሓንቲ ኣብዚ ክነስዕለሉ ዘለና ፕሬዚደንት ኢሳያስ ንሰብ ናቱ እንትሃብካዮ ፅቡቅ ዕምቋት ናይ ፍልጠት ናይ ጂኦፖለቲክስ ኣለዎ ኣይሆፕ ነዚ ብስሓት ኣብ ካልእ ግዜ ንገልፆ ንኸውን ዝብል ዘሎ ዶኩመንታሪ ኮይኑ ክቕመጥ ምክንያቱ ዘ ሎት ኦፍ ኖውሌጅ ሓበሬታ ንሱ ዝፈልጦ ንሱ ዘንብቦ ንሱ ክጥምቶ ዝኽእል ነገራት እዚ ነቲ ኔክስት ጀነሬሽን ክመሓላለፈሉ ምክንያቱ ብዙሕ ግዜ ክዛረብ ከሎ እቲ ዝዛረቦ ጥራይ ኣገዳስነት ዘለዎ ዘይኮነሲ እዚ ነገራት እዚ ብመዓልቱ ክንገልፆ ኢና ኢሉ ዝሰግሮ ብዙሕ ነገራት ኣሎ ናይ ሆፕ ነዚ ነገራት እዚ ኣብ ካልእ ቦታ ምክንያቱ ፕሬዚደንት ኢሳያስ ክሳብ ሕጂ ዝፀሓፈ ዓብ መፅሓፍ የለን ብዙሕ መፅሓፍቲ ክፅሕፍ ይግባእ ብዙሕ ዶኩመንተሪ ናይ ሪሊ ነቶም ዝምልከቶም ኣካላት እቶም ትፈልጡ ወይ ከዓ ዝያዳ ተዋስኦ ዘለኩም እዚ ነገራት እዚ ዶኩመንት ክኸውን ክኽእል ኣሎ ምክንያቱ ኤርትራ ብዙሓት ገዳይም ተጋደልቲ ትኸስር ኣላ ብዙሕ ፍልጠትን ተመክሮን ወታደራዊ ዲፕሎማስያዊ ካልእ ዓይነት ተመክሮታት ምሳቶም ይኸይድ ኣሎ ሰብ ማእስዩ ሞት ኣይፍለጥን እዩ ስለዚ it's a very very important ሓበሬታ ንሽተይ ንስማዕዮ እሞ ናብ ካልእ ክንሰግር ኢና ኣገደስቲ ሓበሬታታት ምስ ግዜኡ ክንገልፆ ኢና እናበለይ ዝሰግሮ of course ኣብ ቲቪ መፂኻ ክትዛረበ ይትኽእልኒ ኢኻ ስትራቴጂ ቋንቋ ስለ ዝኾነ ምስ ካልኦት ሓይልታት እውን ወነፅን ፀገምን ክፈጥር ስለ ዝኽእል እዚ ነገራት እዚ ግን ኣይሆፕ ዶኩመንትድ ኮይኑ ናብቲ ዝመፅእ መርሕነት ምክንያቱ እዚ ስትራቴጂካዊ ቋንቋን ሓሳባትን ስለ ዝኾነ እዚ ናይ ናይል ዝበሃል ጉዳይ ብናይ ደገ ምድፍፋኣት እዩ እቲ ፕሮጀክት ክኸይድ ጀሚሩ ካብ 2011 ሚለኒ እንዳም ክስራሕ ካብ ዝጅምር መን እዮም ኣብኡ ዘበርክቱ ነይሮም መን እዮም ድግምዎ ነይሮም ብኸመይ መንገዲ ደረጃ በፂሑ ኣብ ሓቂ ኣዝዩ ተሓላለኸ ተጣናነገ ምትእትታዋት ዘለዎ ጉዳይ ምሳብ ውስኽ ከነብለሉ 2011 ምጅማሩ ስለምንታይ እዩ ንዝብል ሕቶ 2011 ግብፂ በቲ ዓረብ ስፕሪንግ ንሓትሕዳ ትባላዕ ስለ ዝነበረት ነታ ነቃዕ ተጠቂሞም ሸዓዮም ጀሚሮማ ምክንያቱ ነቲ ነዊሕ ዓመታት ኣብ ስልጣን ዝነበረ ሕስኒ ሙባረክ ኣውሪዶም ኣብ ሲቪል አንሬስት ወይ ከዓ ኣብ ዘይርግኣት ኣብ ዝነበረትሉ ነቲ ብኳ ተጠቂሞም ሽዑዮም ኢትዮጵያ ክገብርዎ ፈቲኖም ስለዚ ኩሉ ነገር ካልኩሌትድ ስጉምቲ ከም ዝነበረ ግብፂ ኣብቲ እዋን እቲ ሓያል ሪጂናል ፓወር እያ ነይራ ካብኡ ንኒአው ንነዊሕ እዋን ንግብፂ ንምድኻም ብዙሕ ስትራቴጂ ከም ተገበረ ከምዚ ንሱ ዝብሎ ዘሎ ግን ቁርመ ተንብሂ መወሰኽታ ክኾነና ብዙሕ ነጥብታት ስለ ዝገድፎ ንሱ ከም ንፈልጦ ገይሩ ስለ ዝገድፎ እዩ ንገሌና ክሕግዝ ዝኽእል እዚ ሕጂ እዚ ጉዳይ እዚ ናይ ሱዳንን ናይ ኢትዮጵያን ናይ ግብፅን ሽግር ኮይኑ እንድሒሎምኒ የዋሃት ምናልባት ከምኡ ኢሎም ክሓስቡ ክእሉ ኮኑ ግን ኣብኡ ተሓፂሩ ተርፍ ኣይኮነን ሕጂ ወይ ናይ ፒአር መቆራቆሲ ማኣዲ ኮይኑ እዩ ዝኸይድ ዘሎ ወይ ናይ ዝተፈላለዩ ተጋጨውቲ ኣጀንዳታት መሐመሲ እዩ ኮይኑ ዘሎ ከምኡ ስለ ዝኾነ ከዓ ናይ ብሓቂ ሽግር ክፍታሕ ኣብ ዘይክእለሉ ደረጃ እዩ ዘሎ ብፍላይ እቲ ዳምን እቲ ኣካያይዶን ክውን ኣኮምፕሊስ ፋክት ይኸውን ስለ ዘሎ እቲ ሕጂ ዝጓሃር ዘሎ ጉዳይ ስለምንታይ ቅድሚ 5 ዓመት ኣይተላዕለን ስለምንታይ ቅድሚ 10 ዓመት ኣይተላዕለን ብሕልፊ ከዓ ስለምንታይ ቅድሚ 2011 ክስራሕ ጅምር ከሎ ዘይተላዕለት ጉዳይ ተላዒሉ ነይሩ ዝበሃል ዝተፈላለየ ምስምሳት ቅርቢ ግን ብእቱብ ነዚ ሽግር እዚ ንምፍታሕ ምእንቲ ተላዒሉ ኣይተዘርበሉን That's a very important. ሕጂ ናብ next topic ንሰግሪና ኣብ ካልእ ግዜ ከም ፃልኩም እየ እዚ ኸርድናት እየ ክመረካ ርአ ኸርድናት ኣብዚ ኣሎ ናት ርአ ኤርትራ ዝብሎ ኣብዚ ኣሎ ርአ ኣብዚ ኣሎ ባክ ኣብ ናይ ኣብ ማዕኮር ኣሎ እዚ ባክ ኣብዚ ኣላ ሱቕ በል ጥራሕ ሱቕ በል ኢለካ ኣለኹ ሱቕ በል ስልካ ስምዕኒ
أودي لسولك نا أودن كله أودن قيتا حاجة أنا بدي وسيلة لهم من إرترا وسيلة لهم أنت أخي جبريو تو أنا قرس أنت هتجبرتي بزعوات الزارب دول تجرويسي بإرترا وسيلة ولا خسي وسيلة له أنا عوضت كنا ركع أنت أخي جبر أودي لناتي شو مريا أنت أخي جبر باخاتكم جوب سنتر كنكد باخاتكم فقدوا مايجرانت هيلب كنتم ترجموا بالإنجليزية مكان ولا على أساسي أنت أخي مزارب دولهم ده هتجبر تتجور يا أخي كفتي منجز خد هتطلع على ركع تزلوا مريت تجري على سلازم ده تناخبنا تنمايت تنزارات قالسي بدقن بوشتن كونكا بحوار كونكا إزكايد سلازم بعلنا سعادة خدان زجبرنا تيجي فينا مالتي جماعة تزلنا وهم خن حزل لنا ناتي ترى نيستيو تقمطوا تكوكولو بزاي جنباركم هيبكم وصحواتكم تجاروا أتجابوا سلام أو سلفي قلت حنكم وتو خلي أتراو تلا وتيو نحنا كمان علنا يبل بشمنا بشكت نجر يناف أتكلم قداي برايا حج كمان إذا حابة يتحول تقراي تعود جنباركم سو خايف نطلع يوم وي ار تجارو مالت سلطان عرض خبري عرض زانت عرض تاريخ زارو نقي تحسب بوز فرح هاي مثلك بتم تجارو فرح تجارو خم ورو عاوز دقي ما خريكه صبو غير دقي ما خريكه رأي فوتيناتي رأي نات إذا سبزي تي ورقة موسادهم ترايدي كونه بتدقاقامي مجهاري غيرهم يمزو تكاملو تسقرم إذا نقرزي نبعلهم أبحرقا بعلهم يأتون يرتراويانسي مبزعت تقزي اتم صلاتهم بزقبرو شللتنت ويكان عقت موضق يوم يخونو تم صلاتناتهم إذا سبزي هجي كسادو زرقته يلنقن تخشى حيلوه نتمستير وزع كواتس سلستدلي نهلكم بعلهم يزارب له بزحات كم زيوم كم زلوا دما بعلون كاب أفهم نسمع لنا نزي ووسيتك نزقبوا معك تقداي نقدميت مسؤول سلزلو ريبورت مقبار دما نقول لخاتكم أنا نزوز قبر زلهم دكمنت بين خمس دليل في دمساس ده هتقبر رأي افتباط رأي ثم قرك أرتاز ولا رأي ده هتقبر تتقول نقرك هتقبر تخل سواء أنت ما كنت تتقول نقرك هتقبر نعاها إرتراو متي ورقة كذا من تلاك مهنيات يلن ذهبك خالص سلزلو نتحقاو من قدي ريبورت مقبار ترايو إذن كابي زمت أي كومزاق برومزلو بخل البوليتيكا وكايدا نحنا مستقراي حدينا نحنا تقاروينا زبلا كايدا سلزنا بري كاوز بقاسيو اسكنا زيان اسمعيا دندانيت يا الدنيا زلون زلوون قومنات الإياه فريركان فريسكان دخل كم تلك الله بغيقون بخيمتان شعويا تسلخهم فلحون دومتران زمتا صورا يوم مبرتوع زقعرو قرديد ناي تاريخ دمت يوم زنبرو كفاتل ترخيبهم آتيوم زتنبرو تأتوا الكايا تبلت تجزيه سنة كازا يرو تدلل كاقنان تتعاحيسكا الدنيا تقبران مسرق يحزلكا تأمر حفاش شيلوم زبانون مهبوخا عم مزقب حيانان يسفروا سنكا كبوي مسرح يوت مكت مسحيلخا ناي أول سعيد قد متات كم مصحف جيركم وصدوه نورمال مصحف زي كونه عمقات زلو مصحفتي كم درفك توزو تخليخا هي السب تالنت ناتو فليز بلايو مغنياتو I don't know كما يندحرو خينكم بتعمي زمستاني كومو جيركا نخط ملس وناي تخلنيخا ننقرات بسنة باباو سرحات بعمقات كزارب زخل فلوي ارتيست مخانيو ناي بحاكا كبر زقبو ارتيستيو أبزلو وخيتكم سبورت مقبار دما ناي كلنا سرحان حلافنة كخوني قبا تانكي أول نشي نسمعيو كساقري أبطانيكس بعلو غمت عندي وقت فلا سبن تاريخون في تفيت دو نسبلة أقبالو غنغل أقبالي نغل ينلاغ بالمانك أغني نسير نغل زوم تريوم زلوهم مرحتا هايمانوت حزب بلين يوزي سلازي مرحتا هايمانوت ناي كاثوليك هايد بيت غرسيانن أسلامن بحارة حواقفهم
ፅንሕ ኢለ እውን ንእሽተይ ክትርጉመልኩም እየ ናይ ብሓቂ ኤርትራውነት ማለት ድማ ከምዚ ትባህሊ እዛ ኤርትራ ንብላ ዘለና ሃገር ንኽትመፅእ ከምዚ ዓይነት ኣካይዳ እዮም ፅዋ ነዚ ንኽድምስሱ ዘይተገብረን ዘይተዘርበን ዘይተፋሕረን ከምዘየለ ክትፈልጡ ክትክልለኩም but at the end of the day ህዝባ ውሽጢ ዘሎ ልቦና ናቱ ንዓመታት ዝኸደ ሎሚ ዝተምሃረ ይኮነን ሻዕብያ ምስ መፀ ወይ ህዝባ ግንባር ምስ መፀ ዝምሃረ ይኮነን ካብ ጥንቲ ዝነበረ እዩ ድሓን ንእሽተይ ንስምዕዋ this is so powerful really እዚ እዞም ቀይሕ ገይሮም ዘለዉ ጳጳስ ናይ ሰበኻ ከረን እዮም ትያቶም ከዓ ኣይፈለጥክዎምን መይቢ መሻይኽ ናይቲ እምነት ምስልምና ክኾኑ ይኽእሉ ካህናትን ብሓደ ተራኺቦም ከምዚ ዓይነት ናይ ብሓቂ ልብኻ ሰላም ዝመልእ ከምዚ ዓይነት ኣካይዳ ኣብ ኣፍሪቃ የለን ምናልባት ሰባት ንስእሊ ኢሎም ንቪድዮ ኢሎም ክገብርዎ ይኽእሉ እዮም ብሓደ ናይ ምንባር ልምዲ ዘለዎ ህዝቢ ግን ኣብ ኣፍሪቃ ትማሊ ሓንቲ ፅብቕቲ ፖስት ኣብ ትዊተር እየ ሃገራዊ መንነት ዘለወን ሃገራት ኣብ ኣፍሪካ 2-3 እየን ዘለዋ ታንዛንያ ሳውት ኣፍሪካ ሳውት ኣፍሪካ መዓት ችግር ዘለዋ ኤርትራን ጥራየን ሃገራዊ ናሽናል ኣይደንቲቲ ክሃንፃ ዝኽኣላ ካልኦት ኩለን ይማዕብላ ገለ ይኹና መዓት ፀገማት ዘለወን እየን ምናልባት ኣብቲ ሃገራት ዓረብቲ ከይድካ ቁርብ ይፍለኸውን እዩ ሃይማኖትን ታሽሙን ስለ ዘብሎም ባት ኣብ ኣፍሪካ ናሽናል ኣይደንቲቲ ዘለወን ሃገራት ሓንቲ ካብተን ኤርትራ ينقني ندي إني نشان كستان دنا خورك لا قروا أفاروغن طيب لالو مسلكم تي حونا اسلامي مالتيو طيب لالو نحنا بتم بلينك اسلامن كريستيانن امودات حدا سبعي وليدنا دك حدا سبعينا نابليز جارب زلو يس هايمانوت ابقله بوينت ابقله نطبي متينا قدميو جن ابت زوبات زنبرنا حدا حزبينا نيرنا كوينو تريفو ولا امنت املاخ سلو زخنا موداتا اسلامي دي كريستياناي كاب ادامي خامصخا كاب حدا سبعين كاب حنت سبيتن كم زمصاناينا نفلط سلازي اتي هايمانوت صبغيو بزح نغرات كبرتات نختهنص يحجزاكايو جن هايمانوت دما اندحر بتخكل زي تردي خايو نك حتى زي وسيخ كالون اب عالم تزلع على السب زقتله مسارح نقتلتنا يا عالمنا تزلع على قتلت استفصملو بشم هايمانوت مخانو كنزنقي عبلنا سلازي هايمانوتات ني صبق عمقات ردي تزيغير كالو حداغا كوت كل كغوليوم تنكا غزل اليوم يوم بيتو وقت للترس يونون ومبسيك مانو وقت النبي كريستيانين اسلام دكستان دلاغش كوين دغرودي كوينغنا سرغوس غروانا جخريلد ناشف كيلد نا قرطوطة نا أرلد نا نحرلد نا وكلات بنينا خنا وركلات فانينا وقت حبر سكنا طيب لالو برقص عينيتي بيت غرسيان يكرن مخانا قدس ميكيل كتكون تغليا إذا بيت غرسيان زيا السلامن كريستيانن برهاسنان بورقنا يا شيطان قالن صيرنا بحدا زهانسنا بيت غرسيان مخانا ابوتاتنا ينغرونا يبلو له سلازي كمز عينت حبرتسب مصي خالومي افكا ذهبك مزراب نت حبرتسب كزلف قلا سبت حماق نغر وين قلا يتسمعوا اب كبابيخا كمز سلازي نبره مستكال حبرتسب زلو فقرن سنيتنا يت حبرتسب كيرداكا يخلي منالبات كا بفلاي دك 10 14 15 عام كله سسود سبات ما سلازي كدو سوا سلازي كدو اتي حجراونت نا ኤርትራው ናይ ተዓምዎን ሰብሳዋን ድሕሪ ከይድዩ ብፍላይ ኣብ ናተይ ወለዶ እንድሕር ኣለኻ ማእቶት ክትከይድ ከለኻ ካብ ሰንዓፈ ዝመፀ ካብ ዓዱ ኻላ ዝመፀ ካብ ከረን ዝመፀ ካብ ተሰነይ ዝመፀ ካብ ባፅዕ ዝመፀ ኮንካ ኢኻ ትራኸብ ስለዚ ምስ ብዙሓት ሕብረተሰባት ክትላለ ዕድል ኣለካ እዚ ከዓ እንተፈሊጥካዮም ጥራይ ኢኻ ከተለልዮም ትኽእል እምበር ኣብ ከረም ኮንካ ምስ ዓዱ ኻላ ዘሎ ክትፋለጥ ኣይትኽእልን ኢኻ እንተተራኺብካ ጥራይ ኢኻ ክትፋለጥ ትኽእል ክትርድኦ ትኽእል ኣብ ከረን ስለ ዝረኸብካዮን ወዲ ዓዱ ኻላ ጥራይ እውን እኹል ኣይኮነን ካብ ከረን ሓፊልካ كباب عرزا خفت الكلام معطوط عرزا فزنا بركو ويون هذا ود من دفرة أب تسنة ويا عقردة نحرمتي خايو ويد مانيو نحل حلقة سكاتو سيتكا أبو تاتي نتبوتك فلتزغ نتزبك فلتزغ تعين تزبي كمية كايدالو سلزي اتنا يسورا generation already كل القبل نتحبرت سفليتوي اتابع قولوا زنبرة والناس زورة فليتوي اتن عزير عيا يزمان سي أبزو خيدون احنا 50 دون زبل قال كابي وهنت هاجر يرتراون سلازي استماغرا كاوز بقاس مخانو كنفلت عليه يغبن انقات يوم بلين وري نبري المندر زناخر خاص نبرانين قبل غرد ارستق
لا قروي قرقن لا قبرو كارا وري أكتاخري قر مالتك I'm from Eritrea. In 2014, a friend of mine, Michel Colomb, from Investigation, he went to Eritrea and he had a discussion with the president of Afreki, and Afreki said, እዚ ሓደ ኣብ ባይቶ ናይ ዩሮፒያን ዩኒዮን እታ ሚርያም ፈንራይዘን ዲያገለ ትበሃል ዝገበረቶ ዋዕላ ምስቶም ተቃዋምቲ ንኤርትራ ንምሽምጣት ዝተገበረ ኣቡ ቤልጅማዊ መፅዩ ኣብ ኤርትራ ከይደ ርአዮ ኤርትራ ከምኡ ፀገም የብላን የሽግር ኣለዋ ግን ብዙሕ ኣወንታዊ ስራሕ እትሰርሕ ዘላ ወላ ትጥቆ ዘለውን ተመሳሳሊ ካብታ ኣጀንዳ ናቶም ስለ ዘውፅዎም ክሳብ ፀላዕላዕ ዝብል ዘስምዕዋ ኩነታት ነይሩ ንሽተይ in Africa, the prestige of the president of Afreki is great. Even not only in Horn Africa, I speak with comrades of Mali. It's happening there. They want to support the country. So ምስቲ ንሳ ዝሓሰበቶ ኣጀንዳ ስለ ዘይከደላ ብጣዕሚ ሕማቅ ተሰሚዕዋ ፕሬዚደንት ኢሳያስ ኣብ ኣፍሪካ ሓደ ካብቶም ብክብሪ ዝጥቀሱን ክብሪ ዝወሃቦምን ሰባት እዮም ስለዚ ክንጥንቃቅ ክንክእል ኣለና ኤሮፓ ኣብ ኣፍሪካ ሽምና ሕማቅ እዩ ኣብ ናይ ካልኦት ሃገራት ፖለቲካዊ ጉዳያት ኢና ድማ እዝንትን እንተዘይበልና ንረብሓና ከማን ፅቡቅ እዩ እናበለ ኣስሚዕዋ ነይሩ ንመለስ እስከ ሓንቲ ብዚኣ ፅብቕቲ ስራሕ ርየ ነይረ ንዓ ከስማዓኩም እየ ብሃገርና እውን ክንውዲና ምክንያቱ I have a lot of content ግን ኣብ ካልእ ግዜ ክገብሮ ብዙሕ ስለ ዘለኒ እዚኣ ካብ ኤርትራ ዝመፀት እስከ ንስማዕ እያ Oh man, the sky's the limit. I feel as though first is, spend time knowing your land, knowing, the ecology, the environment, the people, all five senses, get that sense first and then study. We need to do a careful study of like all these different resources and, how we can utilize our own human potential, our these God-given resources that we have here and just make the most of it. And so I think that just takes a lot of careful study and spending time digesting some of this ዝሓውና ካብ ኤርትራ ገይርዋ ዛ ቪድዮ ሽም ይፈለጥኩን ሽም ትፈልጡ ፀሓፉለይ ምናልባት ኣነ ግን ትክክል ከይጋገ ስለ ዝፈራሕኩ በዚ ኮይኑ በቲ መጀመርያ ሃገርካ ምኻድን ሃገርካ ምፍላጥን ዘለና ፀጋታትን ተውህቦን ከነለልዮን ክንፈልጦን ከነፅንዖን ክንክእል ኣለና ድሕሪኡ ከመይ ጌርካ ነዚ ዘለና ፀጋታት ንጥቀመሉ ተጠቂምና ድማ ሃገርና ንቅድሚት ንሰድድ እዛ ዓመት እዚኣ ብዙሕ ተስፋ ዝህብ ኣንፈታት ዘለዋ ዓመት እያ ነፍሲ ወከፍ ሰብ ድማ every day ብዛዕባ ሃገርና ዘለና ኣጠማምታ ኣረዳዳ ኣብ ልዕሊ ሃገርና ዝተገበረ ብዙሕ ፀገማትን ብዙሕ ዝንቡዕ ዝኾነ ካይዳ ብዩናይትድ ኔሽንስ ይኹን ብሕብረት ኣፍሪካ ብካልኦት ሃገራት ኣሜሪካን ኤውሮጳን ዝግበር ዝነበረ ኣሉታዊ ዘመተ ኪንኡ ጠሚትና ብዛዕባ ሃገርና ኣወንታዊ ኣመለኻኽታን ኣወንታዊ በደብን ክልወና ዘለዎ ዓመት ኮይኑ ይስምዓኒ So yeah, the sky is the limit. I think we're actually in the process of doing this, and I encourage everyone to come here, come to Ertra. Those who are here to take the time to investigate everything, study it, and promote this country and develop this country. Yeah, thank you very much. ስለዚ ኩላኻትኩም ንኤርትራ ውሽጥን ደገን ዘሎ ህዝባ ዓዲ ፈሊጡ ንኤርትራ ንቅድሚት ንውፃት ናብቲ ንደልዮ ዘለና ደረጃ ምዕባለ ናብኡ ንምብፃሕ ናይ ኩልና እጃምን ስራሕን ናይ ኩልና ተበግሶን ክኸውን ከም ዘለዎ እዩ ዝገልፅ ዘሎ which is absolutely correct. ከምዚ ዓይነት ነፍሲ ወከፍ ሰብ ኣብ ኤርትራ ክኸይድ ከሎ ሓደራኹም ቪድዮ ስርሑ ከምዚ ጌርኩም ገለ ክፋል ናይ ኤርትራ ዶኩመንት ግበርዎ so much ኣብ ኢንተርኔት ኔጌቲቪቲ ኣሉታዊ ሕማቅ ነገር ናይ ኤርትራ ዘሎ ናብ ኣወንታ ክንቅይረቱ ኮይና ኩልና ክንብገሰሉ ዘለና ኢና ምክንያቱ ናይ ሓደን ክልተን ስራሕ ጥራይ ናብቲ ንደልዮ ከብፅሓና ይክእልኒ እዩ ስለዚ ክንጥንቀቕ ክንክእል ኣለና እዚ ኣካይዳ እዚ ድማ እዩ ንኩልና ንቅድሚት ክወስደና ዝኽእል ናይ ሎሚ ኣርእስቲ ኣብዚ ክውዴ ኣብ ካልእ ክሳብ ንራኸብ ድሓን ክንብለኩም ፕሊዝ ላይክ ግበሩ ሰፖርት ግበሩ ናትኩም ደገፍ ድማ
ኣገዳስነት ኣለዎ ናበልኩ ምዝያ ክገጥፈኩም እየ ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ መጀመርያ ነቲ መቑሸሽ ናቶም ኣክንዲ ናይክ ጫማ ወይ ኣይፎን ቴሌፎን ክገዙ ዝፍትኑ ናይ ናይክ ብርኪ ወይ ናይ ኣፕል ብርኪ ንክገዙ ብመንገዲ ስቶክ ማርኬት ክምህሮም ኣለና ምክንያቱ እቲ ሓደ ዝዓርግ እቲ ሓደ ግን ናሓዋሩ ዝዓቢ ስለ ዝኾነ ካልኣይ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝፃወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና ኣርኣያ ክንኮኖም ኣለና ሳልሳይ ድማ ፅባሕ ንጎ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ንእምኖም ኩሉ ግዜ ድማ ንምሃሮም ነዚ እንተርኢናዮም ንሙሉእ ሂወቶም ክቕፅልዎ እዮም ነዚ ክሕግዝ ዝኽእል ፕሮግራማት ኣለና ተጠቐሙሉ ይብለኩም ኣይትንጦኒ ስለኣ ዝብሎለኒ ሃገር ትብዓት ሃገር ሓቂ ሃገር ፍቕሪ ሃገር ጽድቂ ሃገር ትብዓት ሃገር ዓቕሊ